ሓንጣ፣ ደሓን ዲኻ? እንታይ ኮይነ ኢለኪ? ሕጂስ ኣብዚ ሰዓት እዚ ንዓይ ክትረኽቢ ኢልኪ ዲኺ መጺኺ? ሓቂ ሓይሽ ገዛ ትጸንሐኒ በልኩ። እሞ እንታይ ደኣ? ቆልዓ ኮይነስ ከተሰምዕለይ መጺኺ? ወይለይ፣ እንዳ ሓወይ ክመጽእ ኣይክእልን ድየ? ሓቁ ደኣ፣ ምስ በልካኸ ይብላ በዓል ሳቤላ። ወይለይ፣ ጠሪጡ ዝተዛሓንከለይ ይብሉ መሳሉ። ሓቅኺ፣ ኣነ ጠራጢ እምበር ከማኺ ፈሳዊ ኣይኮንኩን። ሓማይት እየ ሓማይት። ኣብ ፈቐዶ እናኸድክሲ ልቑሑ ምምላስ ኣብዩኒ እናልኪ ተሸሽ ተሸሽ ትብሊ ከም ዘለኺ ሰሚዐ እየ። እንታይ ዝሕም ኣለኒ? ሓቂ ስለ ዝኾነ ኣብ ቅድሜኻስ ዘይብሎ። እዋ፣ እሞ ሕጂሲ ምስ ሓዳረይ ከተባእስኒ ዲኺ መጺኺ? ንስኻ ግዳ ዘይገንዘብካ ዝጠለምካ። ንዓይ ብዓቢኡ ብሰንኪ እዚ ገንዘብ እዚ ዓንዲ ሓዳረይ ኣናቐኒቕካዮ ዘለኻ። ውይ! ንየናይ ሓዳር ኣንቲ? ምስ ሃይለ ምሽቲ ተፋቲሕኺ እሞ እንታይ ከይትኾኒ ኢኺ? ስነ ስርዓት ግበር ሓንጣል። ንበዓል ገዛይ በዓል ቃል ኪዳነን ኣቦ ደቀይን ኣይትጽረፈለይ። ንሱ ደም ርሂጹ ዘምጽኦ ገንዘብ እዩ ኣብ ዝባንካ ዘሎ። እሞ ከምቲ ንስኺ ንሃይለ ምሽቲ ትመልክዮሲ ንዓይ ኣስመረት ተፍርሓኒ መሲልኪ ዲኺ ከተሰምዕለይ መጺኺ? ኣንታ እንታይ ኢኻ ደጋጊምካ ስለምንታይ ናብዚ ትመጽእ ትብለኒ? ሞባይልካ ምልዓል ተኣቢኻኒ ደኣ እንታይ ክገብር? ሞባይል ዘይምልዓል እሞ ምስ ምንታይ ኢኺ ሓሲብኪ? ደጋጊምካ ደዊልካሉ ዘይልዕለካ ሌባ፣ መታለሊ፣ መዳናገሪ። በቃ ይኣኽለኪ። ኣይኣኽለንን እዩ፣ ወዳእኒ። ቁጥሚ፣ ሸሓጢ፣ ካቲቮ፣ ወስላቲ። ኣሃ፣ ይብል ተተወደይ፣ ሕጂ ተረዲኤኪ። እሞ እተን 120,000 ናቕፋ ስለ ዘይትረኽብየንሲ፣ ብ120,000 ጸርፊ ከተዳቕስየን ደሊኺ? ስለ ዘይትረኽብየን? እንታይ ኮይነ ዘይረኽበን? ሓንጣል ክትጠልመኒ? ናይ ብልብኻ ድዩ ዘረባ ካባኻ ዝወጽእ ዘሎ? እወ፣ ናይ ልበይ ጥራይ ዘይኮነሲ፣ ናይ ሳምቦኦይ፣ ናይ ኩሊተይ፣ ናይ ሸሓለለይ፣ ናይ ሓሞተይ፣ ኮታ ናይ ኩሉ ኣካላት። ኣለቅሕኒ ክትብል ከለኻ እባ ዘክሮ። ትብለጸይ፣ ናይ ግብርን ናይ ኣስቤዛን መኽፈሊ ስኢነ እሞ ዝማም ክትብርቁቐኒ እያ። በጃኺ ኣድሕንኒ። ተዘየሎ ናብዛ ድኽነተይ ክሽመም እየ ኢልካ ከም ቆልዓ ክትበኪ ድኽነተይ ኣይኮነትን። ተኽለ ሓደ። ኣነ እኮ ሓንጣል እኮ እየ። ኣነ ኣይበኸኹ ኣይነባዕኹ። ንስኺ 120,000 ኢኺ ኣለቂሕኺ። ኣነ ግና ኪድ መሳቶ ሕተተለይ 1.2 ሚልዮን እየ ዘለቅሕ። እዋ፣ ንመን? ንስኻ ሓንጣል ትጨብጠኒ እንደሚኖስ ክንድኡ ዝኣክል ገንዘብ ተለቅሕ? ቁጽሪ ደኣ ተጋጊኻ ከይትኸውን፣ 1.2 ናቕፋ ክትብል ከይትኸውን። ውይ፣ ቅርሽን 20 ናቕፋ። እወ፣ ሕጂ ትርፊ ዘረባ ኣየድልየንን እዩ። እቲ ድሕሪ ወርሒ ክመልሶ ኢልካ ዓመቱ ቀሪቡ ዘሎ ገንዘበይ ትህበኒ ዲኻ ኣይትህበንን? የብለይን። ካበይ ኣምጺኤ ክህበኪ? ስለ ዘይብለይ እኮ እየ ተለቂሐ። እሞ እንታይ ኢኻ ትብል ዘለኻ? ግደፍኒ እብለኪ ኣለኹ፣ ሕጂ ስራሐይ ክሰርሕ። ወይለይ! ኣብዚ ዲና ተባጺሕና? በል ጽናሕ። ኣብ ቤት ፍርዲ ኣብ መጋባእያ ጠልጠል ተዘይቢለካ ትብለጽ ኣይኮንኩን። ኣቲ ኺዲ፣ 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 ስሬኻ ብኽሳድካ ኣውጻያ ዝብል እንተልዩ ክሪኤ። ፈዛው፣ ፈዛው። ሄሎ፣ ሰላም ድዩ? እንታይ ትብሊ እቲ? ኣይኣምን'የ። ዋእ፣ ከመይ ኢላ ኣሉ ትብለኪ? ጠሊማትኪ? ኣብ ቅድሚ መሳኽር ዲኻ ሂብክያኸ? ንሱስ ሓቅኺ። እሞ እንታይ ደኣ ክትገብሪ ኢኺ ሕጂ? በሊ ደሓን፣ በቃ ደሓን ካርዲ ከይትወድእ እሞ ምስ መጻና ንምልኦ ደሓን። ቻው። እዋ፣ ኣቲ እንታይ ግዜ ኢና በጺሕና? ዋ፣ ከምዚ ዓይነት ጥልመት ከ ኣሎ እዩ? በስመ ኣብ ወወልድ ወመንፈስ ቅዱስ። ኢሂ ለለ፣ እንታይ ኮንኪ? እንታይ ኣጋጢምኪ? ሓንቲ ጓል ሓትነይ ትብጽሓኒ ኣላ። ምስኪን እንድያ። ሰብ ክሽገር ተሪኣ ትሽገር፣ ሰብ ክበኪ ተሪኣ ትበኪ። እሞ እዚኣ ደኣ ሰብ ኣይኮነትን፣ ኳኽ እያ። ያ ጀማዓት ልኬር፣ እዚ ማህቡል እንታይ ይብል ኣሎ? ያ ቴቴ፣ ሰብን ኳኽንሲ ከመይ ኣቢልካ ኣመሳሲልካዮ? እዋእ፣ ኢሂ፣ ኣነ ንስኻን ሕጂስ ኣይንመሳሰል ኢና ማለት ድዩ? ንኳኽ ብምንታይ ድዮም ኳኽ ኢሎሞ? ኳኽ ኢሎም ዝጸውዑ ንሱ ኸኣ ደድሕሪኦም ኳኽ፣ ኳኽ ስለ ዝበለ እኮ። ኣቲ እዚ እኮ ቀደም ኳኽ ነይሩ ኸውን። ኳኽ፣ ኳኽ። ሕጂስ ኳኽ እንድየ ዘሎ። ኳኽ፣ ኳኽ። ኣንቲ ለለ፣ ነታ ጓል ሓትነኺ እንታይ ድዩ ኣጋጢምዋ? ኣንቲ ሓንቲ ፈላጢታ እያ። ናይ ገዛ ክራይ መኽፈሊ ስኢነ። በጃኺ፣ ኣሕዋተይ ምስ ሰደዱለይ ክበኪ እየ። 30,000 ኣለቅሕኒ። እንተዘየለ እዛ ዋና ገዛይ ምስ ኣቑሑተይ ክትጉሕፈኒ እያ ምስ በለታ፣ ናታ 10,000 ካብ ሰብ ተለቂሓ ኸዓ 20,000 ሂባታ። እዋይ፣ ኣቲ ክንደይ ደኣ ክትጥዕያ? ኣብዚ ሎሚ እዋንስ ከምዚ ዝገብር ሰብ ኣሎ? ኪዲ፣ እንታይ ክትጥዒ ደኣ? ክትዕሹ እምበር። ሎምስ ንሰብ ተለቂሕኻ? ኮይኑንካ ምስኪነይቲ፣ ጥልመት ተፈድያ። ያ መሃውን፣ ያ መሃውን። ናታን ናይ ሰብን ሂባታሲ ጠሊማታ? እዋይ፣ ሓቂ እንድዩ ደኣ ሰብ ጥዑም፣ ሰብ ሕሱም ክበሃል። በጃኹም እባ ናይ ሓደ ሰብ ዘረባ ሰሚዕና ፍርዲ ንሃብ። ስለ ዝሰኣነት ኣይሃበታን ትኸውን። እንተኾይነ ኢላ እያ ትስእን። ኢሂ ለለ ኣሕዋተይ ሰደዱላ እንድዮም። ኦ፣ እታ ጓል ሓትነይሲ እንተዘይሰዲዶምላ ደኣ እንታይ ኢላ ደኣ ሃብኒ ክትብላ እያ? ምስ ሰደዱላ ምስ ኣስቀጠት፣ እንታይ ደኣ ኾይንኪ ኣይትመልስለይን ዲኺ? እቲ ናተይሲ ደሓን ይጽንሓልኪ። እቲ ናይ ሰብ ግን ሃብኒ ምስ በለታ። ኣሃ፣ እዚ ፍሉጥ እየ ጀማዓት ልኬር። ኣይመጻንን ኢላ ከዚባ ኣላ። ከምኡ ደኣ ከመይ ኢላ ክትብላ? ብጭቡጥ ብሂምቦል ከም ዝመጻ ብዓይና ሪኣታ። ዋእ፣ እንታይ ደኣ ኢላ ምኽንያ እሞ? መጀመርታ እኳ ቲቨይ ፍላት፣ ሳሎነይ ከኣ ቴሌቪዥን ስለ ዝቐየርኩስ ተጸበይኒ ኢላታ። ዋእ፣ ዕዳ ኣብ ዝባንካ ከሎስ ከኣ መጋየጺ ረኣየካ እዩ። ይገርም እዩ፣ ይገርም እዩ። ዳሕራይ እኳ እዩ ዝገድድ። ናይዚኣ እኮ ጉዳም እዩ። ደጋጊማ ምስ ተዛረበታስ እንታይ ደኣ ኢላታ? ወረ ይሃብክንን ኣይትብላ? ዋ፣ ኣብ ቅድሚ መሰኻኽር ዶ ኣይኮነትን ሂባታ? ኦይ፣ ወሪድዋ። ንሳስ ኣብ በይና ሂባታ። ንበይና ኮላ ሂባታ? ባው፣ ያ ጀማዓት ልኬር ሕጂ ምሽክላ መጽያ። ሰብ ብመሰረቱ ኣብ ዓለም ክነብር ዘድልይዎ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ብጉጅለ ዝእቶ ናይ መድሕን ህይወት ካብ ዝህቦ ጠቕምታት፣ ኣብ ተጠወርቲ፣ ብሓደጋ ንዝስዕብ ሞት፣ ባህርያዊ ሞት፣ ካሕሳ ይህብን ናይ ቀብሪ ወጻኢታት ይሽፍንን። ሃገራዊ ኮርፖሬሽን መድሕን ኤርትራ፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ፣ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። ኣምላኽ ክፈትወኒ፣ እተን 120,000 ቅልጥ፣ ቅልጥ፣ ቅልጥ ኣቢለ ክህቦ ከለኹ፣ እስኻ ምንባርካ እዩ። እንታይ ኣምላኽ ስለ ዝፈትወኪ ጥራይ ደኣ? እቲ ገንዘብኪ ርሂጽኪ ዘምጻእክዮ ገንዘብ ሓላል ስለ ዝኾነ እምበር ከኣ። ኣንታ ኣነ መዓስ ኮይነ ኸ ርሂጸ ኣምጺኤዮ? ሃይለ በዓል ቤተይ ባሕርን ጣሕርን ኢሉ ነጊዱ፣ ረሃጽ ደይኮነ ደም ኣንጠብጢቡ እምበር ከኣ። ንሱስ ሓቅኺ እንዲኺ። ክንደይ ደቂ ሃብታማት ድዮም ብሃብቲ ናይ ወለዶም ተጻዊቶም ኣብዛ ድኽነት ትሽሞም? እወ ንሱስ። ክንደይ ዶ መበገሲ ሂብካዮም ኣብ መስተን ዝሙትን ዝዘርዎ? ሃይለ ግን ነቲ መበገሲ ዝሃብኮ ሰለስተ ዕጽፊ ገይርዎ። ሕጂ ሓንጣል ቆርማድስ እንታይ እዩ ዝብለኪ ዘሎ? ስለ ዝጨነቐኒ እየ ኣለቅሕኒ ኢለኪ። ሕጂ ኸኣ ስለ ዘይብለይ ኣይህበክን እየ። ኪዲ ብዝበጻሕኪ ብጽሒ ኢሉኒ። ዋእ! ሓንጣልሲ ኣፋ ኣውጺኡስ ከምኡ ኢሉኪ? እዚማ ፈጺምካ ክእመን ዘይከኣል እዩ። ኢሉኒ እንድየ ዝብለካ ዘለኹ። እሞ እንታይ ትጽበይሉ ኣለኺ? ዋእ፣ ደይተንጠልጥልዮ። ይሕሸ እንተ ኢሉ ክሰስዮ። ብዛዕባ ሱስ ኣበይ ከይተርፍ። ግና ሰባት እንታይ ክብሉና? ኣብ መጋባእያ ደው ክንብል? ሰባት ብኣና ክምክሑ? እሞ ብናይ ሓደ ወገን ድሌት ጥራይ እኮ ተኹሲ ደው ኣይብልን እዩ። ንስኺ ኸኣ ሓንጣል ልዕለይ ትፈልጥዮ። 120,000 ናቕፋስ ይትረፍ፣ 120 ናቕፋ ከውጽእ ከማን ጸላዕላዕ ትብለሉ። ሓንጣል ሳጓ እኮ ኣለዎ። ትጨብጠን እኮ እዮም ዝብሎ። መስፍን እንታይ ትብል ኣለኻ? እሞ ነቲ ገንዘበይ? ኣነ እኮ ዕዳኻ ክፈል እምበር መዓስ ኣለቅሕኒ እብሎ ኣለኹ። እሞ እቲ ዕዳ ነዊሕ ምስኡ ስለ ዝገበረሲ ናቱ ይመስሎ ኣሎ። እሞ ሕጅስ ምዒደ ዘምጽኦ የለን እሞ ክሰስዮ ትብለኒ ኣለኻ? እወ፣ ብዛዕባ እዛ ጉዳይ እዚኣ ንሓንጣል ተዛረቦ ማለት ረስሊን ብበዓል ናሆም ወደይ ቅልስ ግጠም ይኸውን ዘሎ። ኣነ ኸኣ ኣብዛ ጉዳይ እዚኣ ንጹህ ከም ፒላጦስ። ናይ ምንታይ ንጹህ? ክህቦ ከለኹ ስለ ዝነበርካ ኣብ ቤት ፍርዲ ሳምዕ ኮይንካ ክትቀርብ ኢኻ። ዋእ፣ ዘቀራርብ እንተ ጌርኪ ደኣ ይቐርብን ፈረቓ። ከመይ ዘቀራርብ? ዋእ፣ ዘቀራርብ ማለት ደኣ ሞሳይ ትህብኒ እንተኾንኪ ደኣ ማለት እዩ። ኣበሃህላኻ ኣይተረድኣንን። ኣነ እኮ ከይሃብክዎ ከለኹ ሂባቶ ኢልካ ብሓሶት መስክረለይ ኣይኮንኩን ዝብለካ ዘለኹ። ንስኻትኩም ስራሕኩም እናሰራሕኩም ኣነ ስራሐይ ፈቲሐ ምሳኻትኩም ኮለል ክብል? ንስኺ ንደቅኽን ሰብኣይክን ኣሽሓት ሒዝክሎም ደኣ ኣትኺ፣ ኣነ ንደቀይን ሰበይተይን ጥራሕ ኢደይ ክኣትዎ? ከምኡ ማለት ዲኺ እዚ? እዚማ ክኸውን ዘይክእል እዩ። ሕራይ ክንደይ ኢኻ ክትኽፍለኒ? እዚ እዩ እቲ ዘረባ። ከምዚ ኢኺ ክትብሊ ዘለኪ። ደሓን ካልእ እንድዩ ነይሩ፣ ግን ትብለጽ ስለ ዝኾንኪ፣ እተን 20,000 ከም ዘይናትኪ ረእዮ። 100,000 ሒዝኪ ትኸዲ። እ? 20,000? ናይ ምንታይ? እዋ፣ ናይ ምንታይ ሓረጣ ደኣ በሃል እዚኸ? ኣብ መዓልቲ ክንደይ ዲኻ ተእቱ? እሱ ፈጣሪ ከም ዝወዓለካ ኢኻ ትውዕል። 50 ንእትወሉ ኣሎ፣ 100 ንእትወሉ ኣሎ፣ 150 ንእትወሉ ኣሎ። እሞ እዛ ጉዳይ እኮ ሓጻር እያ። ብፍላይ ናትካ ኣብታ መዓልቲ ምስክርነት ንሓንቲ መዓልቲ ኢና ንደልየካ። ሕራይ። ደሓን ዋላ ውስኽ ኣቢለ 500 እህበካ። 500? ዋ፣ 50፣ 100፣ 150 ክብለኪ ከለኹ እኮ ኣሽሓት እኮ እዩ። ኣሽሓት? ዋ፣ ኣብ መዓልትስ ካብ 50 ስጋዕ 150,000 ተእቱ? እዚ ከማን ኣይሰራሕናን መይትና እንተተባሂሉ። ለለ፣ እታ ጓል ሓትነኽስ ገንዘብ ከም ዝሃበታ ፈሪማታ ዶ? ኣይ፣ ከምኡ እንድያ ክብላ ጸኒሐ እሞ፣ መተዓብይተይ፣ መማህርተይ ዝነበረትሲ ከመይ ገይረ እሞ ከፈርማ? ብእምነት እያ ሂበያ ክትብለኒ ጸኒሓ። እምነት ሽኑ? ያ ጀማዓት ልኬር፣ ንሰብሲ ከመይ ኣቢልካ ኢኻ ትኣምኖ? ዋእ፣ ዑስማን ከኣ፣ ንሰብ ዘይኣመንካ ደኣ እስከ ንመን ኢኻ ክትኣምን? ንእምኒ? በርዱ። ሓቁ ኣሎ። ኣቦሓጎታትና እኮ ካብዚ ብምብጋስ እዮም፣ ተፋቐር ከም ኣሕዋት፣ ተጸባጸብ ከም ጓና ዝበሉ። ምትሕግጋዝ እኮ ጽቡቕ ተኾነ፣ ከም ጓና ከኣ ክትፈራረምን ክትጸባጸብን ግቡእ ክኸውን ኣለዎ። ኣይወ ያ ዛሚት፣ ተሓበብ ዘይ ልእኽዋን ወተሓሰብ ዘይ ልዕድዋን። ሓቁ ኣሎ ዑስማን። እታ ጠሊማ ዘላ እኮ ቀንዲ ናይ ጥልመታ ረቋሒ እታ ጓል ሓትነኺ ስለ ዘይፈረመታ እዩ። ጽሑፍ እኳ እዩ the best evidence። ከመይ ማለትኪ እዩ ሚኩ? ድሌታ ደቂ ሰባት መወዳእታ ስለ ዘይብሉ እኮ እያ ሰሲዓ። ተተፈርማ ነይራ ግን ብሕጊ ከም ተረኻኽበላ ፈሊጣ ጥልመት ዝበሃል ኣብ ሓንጎላ ኣይመጻን። ከላሚክ ሳሕ። ብዘይ ፌርማን ወብዘይ መሰኻኽር ከም ዝሃበታ ምስ ዘከረት፣ ኣይሃብክንን እንተ ኢላያስ ኣበይ ከተረኻኽበለይ ኢላ እኮ እያ ጠሊማታ ዘላ። እወ፣ ዋላ እኮ እታ ዝጠለመት ገገኛ ተኾነት፣ እቲ ገደብ ኣልቦ እምነት ናይታ ለቃሒት እውን ንኽትጋገ ደፋፊእዋ እዩ። ሓቅኹም ኢኹም። እዛ እምነት ትበሃል ንፈጣሪ ጥራሕ ክትገልግል ኣለዋ። ምኽንያቱ ወዲ ሰብ ስሱዕን ጎደሎን እዩ። ሕጅስ በዘን 30,000ሲ ናይ 30 ዓመት ፍቕሮም ፋሕ ኢሉ ማለት ድዩ? እውይ፣ እምነት ምጉዳልሲ ዋላ እንተተኸማን ኣስካዕኪዕዎ። ሓቁ፣ ክንደይ ፍቑራት፣ ዓርከ መሓዛ፣ ብቐንዱ ድማ ስድራ ቤት ኣዴን ሰኣን ምፍርራም ኣብ ከቢድ ባእስን ደምነትን ኣትየን ዘለዋ። ያ ጀማዓት ልኬር፣ ንሰብ ክተለቅሖ ከለኻ፣ ሕማቕ ኣሎ ጽቡቕ ኣሎ ንስለ ሕጊ ኣብዚኣ ንፈራረም እንተኢልካዮ እንታይ ምሽክል ኣለዋ? እዚ ከኣኒ ንዝምድናኻን ገንዘብካን ውሕስነት ምፍጣር እዩ ያ ጀማዓት ልኬር። እወ ሓቅኻ፣ ነታ ንሽዑ እዋእ ኣታ ስቲ ኮይነ ድዩ ኣሚኑ ዘይህበኒ ትብል ትዕዝብቲ ፈሪሕካስ ዓቢ ጽልእን እምባጋሮን ትፈጥር። ይገርም እኮ እዩ። ሓንቲ ጥቕሲ እንድየ ዘኪረ። When you trust a person without any doubt, finally you get one of the two results, either a person of life or a lesson of life ትብል። ኣሜን፣ ኣሜን። ቴቴ፣ እንታይ ሰሚዕካ ኣሜን ትብል ኣለኻ? ብእንግሊዝ እንድያ ጸሎት ትገብር ዘላ። ያ ሚካል ዓለይካ ለተርጉምልያ። ንሓደ ሰብ ምሉእ ምሉእ ብዘይ ምጥርጣር እንድሕር ኣሚንካዮ፣ ኣብ መጠረሽታ ካብ ክልተ ውጽኢታት ሓንቲ ጥራሕ ኢኻ ትረክብ። ወይ ናይ መዋእል ዓርኪ ወይ ድማ ናይ መዋእል ትምህርቲ። ስለዚ ለለ ጓል ሓትነኺ ናይ መዋእል ትምህርቲ እያ ረኺባ ዘላ። ኣሃ። ስምዑ እንዶ ክሓተኩም ጉዳይ። እንታይ ኮይኑ እዚ ሰብሲ ስሪሑ ዘቆሉ ገንዘቡሲ ኣምጽእ ኣቢሉ ኣለቃሕ ዘብለካ? እውይ፣ ናይ ነገር ዘተበሉ ፋሕ ኣቢልዎ። እዚ ደኣ እሞ እንታይ ሕቶ ኣድልየካ? ሰብ ክሽገር ንቡር ስለ ዝኾነ ክንተሓጋገዝ ከኣ ኣለና። እምቢ፣ ዕጭ፣ ኣይህበካን እየ ዘይብል። ደይ ሰሰሪሑ ሰሰሪሑ ሽዑ ሽግሩ እዩ ዝፈትሕ። ካብ ምሳኻ ምፍታሕ ሰሪሑ ሽግሩ ባዕሉ ይፈትሕ። ያ ጀማዓት ኣልኬር፣ ቴታ ሓቂ ኣለዎ። ኣለቅሓኒ ዝበለካ እንድሕር ከሊእካዮ ንግዚኡ ትጻላእ። መላኪን ሲሚልካ ሃርደቢሳ ያዕኒ እንድሕር ሂብካዮ ንመዋእልካ ትባታኽ። እዋይ፣ ኣነ ደኣ ነሞይ ደኣ እዛ ሰበይትስ ክንደይ ክትጠምያ እንድየ ዝብል ነይረ። ለካ ንሳሲ ገንዘበይ ውፅእ ነገር ሒዝኪ ምፅእ እያ ትብል ነይራ። ሓንጣል፣ ሓንሳብ እባ ሓንጣል። እንታይ ደሊኽኒ? ብኣኺ እኮ ጠው ኢለ ኣነ። ኣቲ ክንደይ ዘረባ ትፈትዊ እያ። በለከ፣ እንታይ ግበረለይ ኢለካ? ኣነ እንታይ ዝገበርኩ ሰብ እየ? በዚኣ ምሕላፍ እስኪ ተሸቑርረኒ ጀሚራ። ብኻልእ ገይረ ከይኣቱ፣ ብዘይካ እዚኣ ካልእ መንገዲ ዘየላ ኮይና። ወይለከ ደሃብ። ኣነ ብዛ ኣፍ ደገ ስለ ዝጸንሖም፣ ዝኾነ ንዓኻ ዝደሊ ሰብ ከኣ መልእኽቲ ገድፈለይ፣ ኣነ ኸኣ ንዓኻ ነግረካ። መን ተቐበልዮም ኢልኪ? ንስኺ እኮ ናይ ጽሬት ሰራሕተኛ እምበር፣ ጀንትራለ ዋላ ሰክሪታርያት ኣይኮንክን። ዋእ፣ መልእኽቲ ብምጽንሐይሲ ሃብሮም ክንዲ ትብለኒስ ክትቋየቖኒ? ንስኺ በሊ፣ እንታይ ጥዑይ መልእኽቲ እሞ ጽኒሕኪ ክትፈልጢ? ወይለከ ደሃብ። ጥዑይ መልእኽቲ ክጸንሓካ ጥዑይ ስራሕ። ዋይ! እንታይ ሕማቕ ስራሕ ክትፈልጥለይ? ባዕልኻ እኳ ትብል ኣለኻ ድዩ ዝበለ ጎይታና የሱስ ክርስቶስ? ኣቲ ክልስ በሊ ዘይመላዕልቲ ከይተልዕሊ። ዋይ ስምዒ፣ መልእኽትኺ እኮ ንንችብያ መጸዋዕታ ገዲፎምልካ ኣለዉ። ጓል እከለ ኸኣ ስራሕ ትወኒ ክትብል መጺኣትካ ነይራ። እከለ ኸኣ ኣለቅሓኒ ክብለካ መጺኡ። ታውን ክስዕ። እዛ ናይ መወዳእታ ዝበልካያ ሓንጣል ተጋጊኻ። ኣነ ኣብዛ ገዛ ኣተኹ ሓንጣል ኣለቅሓኒ ክብል ዝመጽእ ሰብ ርእየን ሰሚዐን ኣይፈልጥን። ብግምጣላ ዶ ብግልብጥሻ? ብግምጣላ? ኣንቲ ንስኺ ሓንጎለይ ክትገማጥሊ ድየ ቆጺረካ? ኣንቲ ገጽኪ ከይርእን ዘረባኺ ከይስምዕን ዶ ሄሊኮፕተር ገዚኤ ኣብ ዝባን ናሕሲ ዓሊበ ብቦለፎን ክኣቱ? እወ ዓረኽዶኽ ኣታ ይትረፍካ ሄሊኮፕተር ምግዛእ ዕዳኻ እንደ ግዳ ክፈል። ናይ ምንታይ ዕዳ ትፈልጥለይ? ንዓይ ንስኺ ገንዘብ ኣለቂሕክኒ? በል ትብለጽ ሓብትኻ መጺኣ ነይራ። እንታይ ደልያ መጺኣ? ምሽክነይቲ ትብለጽ ወደይ። ተሸጊራስ ገንዘብ ኣለቅሓኒ ክትብል መጺኣ ትኸውን እምበር። ኮም በለይ ደልያትኒ? ኣይበለትንን። ኣጋውላኣ ግን ከምኡ እዩ ዝመስል ነይሩ። ኣጋውላኣ ከምኡ እዩ ዝመስል ነይሩ። ብጎቦ ዓዲ ጋውል የጽድፍኪ። ጸላኣየይ እባ ደኣ ሃፍ በል። ስምዒ፣ ስምዒ። ድሕሪ ሕጂ ናይ ዝኾነ ሰብ መልእኽቲ ከይተጽንሐለይ እብለኪ ኣለኹ። ንዓ ደኣ ናበይ ደሊኻ ንዓ ጋና። ቅድሚ ሕጂ ከምኣ ኢልካኒ ስለ ዘይትፈልጥ እዚኣ ናይ መጠረሽታ መልእኽቲ እያ። ትብለጽ ሓብትኻ መጺኣ ነይራ። ሄሎ፣ ደሊኻኒ? ደሊኻኒ ምሽ? መጸካ ኣለኹ፣ መጸካ። ክምለስ እየ ካብዚኣ ከይትነቓነቕ ኢላትካ በልዮ ኢላሃኒ። ዋይ። እንታይ ኮንኪ ትስሕቂ? እንታይ ኣስሒቑኪ? ገሪሙኒ፣ ትሓታል ገሪሙኒ። እንታይ ዘገርም ኣሎ? ከይተደወላ ድለዓላ ሞባይል ርኢና። ደሓን፣ ሕጂ ስራሕ ኮይነ እምበር ክንረአ ኢና ደሓን። ኣንቲ ርእሲ የብልክን እምበር ርእሲ ኣብ ርእስኺ ኣለኹ፣ ርእሲ ኹቦ። ሰላማት ሓንጣል። እንታይ ደሊኻ? ሓንጣል፣ ናይ ሰላምታ መልሲ እኮ እንታይ ደሊኻ? ዘይኮነ፣ መርሓባ፣ ከመይ ውዒልካ እዩ። ምሳኻትኩም እሞ ከርከባ እምበር መርሓባ ደሎ። ይህ እንታይ በዲልና? ክንዲ ጽቡቕ ዝገበርና? ክንዲ ዘለቃሕና ድዩ? ክንዲ ዘለቃሕና? ንስኻ ንዓይ ለቂሕኻኒ? ብኢደይ ተዘይተለቃሕኻ፣ ገንዘበይ ግን ኣብ ዝባንካ ኣሎ። ንስኻ ንዓይ ዘለቃሕኻኒ ገንዘብ ኣሎ? እወ ኣሎ። 120,000 ገንዘበይ በሊዕኻ ደቂስካ ኣለኻ። ኣንታ ተገቲረ እናረኣኻንስ ደቂስካ ክትብለኒ? ኣይ፣ ሕጫጨ ድዩ? ገንዘበይ በሊዕኻ እሞ ዘይትድቅስ ኣይትሕሰቦ። ድቃስካ ድቃስ ኣባቕ ጤል ከይገብራ እዩ። ኪድ እሞ ከምኡ ኢልካ ክሰስ። ኣነ ደኣ እንታይ ኢለ ክኸስስ? ንስኻ ተዘይከሲስካ ኣነ ብሽም ምጥፋእ ክኸሰካ። ወይ ደኣ ብቐርንኻ ተቐቢልካኒ እምበር። ብቐርንኻ? ሃይለ ጨላይሲ ንዓይ በዓል ቀርኒ ክትብለኒ? ኣንታ ዕብደ ሰበይቲ ተሕምቆ ሰብኣይ ሓንቲ፣ ዋይ ሓንጣል ዘይትረኽቦ ዘይብልካ። ኣነ ከረዳእካ ኢለ እንድየ መፅየ ነይረ። በዓል እዚ ካብ ኮንካ ግን ደሓን። ምስ ሓፍትኻ ጓል ኣዴኻ ኣብ ቅድሚ መጋባእያ ተኸሲስካ ደው ምስ በልካ ክትሓፍር ኢኻ። ስማዕ እስከ፣ ኣብ መንጎ ኣሕዋት ታይ ዘእቱ ኣለካ? ወይለ፣ ኣብ መንጎኹም ደኣ እሞ ሕጂ ድኣ ኣትየ። ሓቅኻ። ከመይ ዝኣመሰለት ጓልና ሂብና እንዲና ኣብ መንጎና ኣእቲናካ። ኣታ እታ መዓልቲ እዚኣስ ከመይ ዝተረግመት መዓልቲ እያ። ንስኻ እንታይ ጌርካ? ንሕና እኮ ኢና ተጋጊና። ኣታ ቁሩብ ሕፈር። እዚ ጌርካዮ ዘለኻ እኮ ወይላ ኣነ ብልቦና ሒዘ እምበር ምስ ሓዳረይ እኮ ፋቲሕኻኒ ኢኻ ነይርካ። ኣታ ጎባይ፣ ንኽስኻ እባ ክሲ ትወስኸሉ፣ ኣነ ፋቲሐካ። እወ፣ ሓፍትኻ ናይ ስጋ ሒዝዋ ነቲ ደም ርሂጸ ዘምጻእክዎ ገንዘበይ ብዘይ ፍቓደይ ንዓኻ ሂባትካ። ኣታ ኣስተውዒልካ ተዛረብ፣ ሂባትካ ኣይትበለኒ። ዝሃብካያ ገንዘብ ተሊካ ኺድ ምስ ሰበይትኻ ተጸባጸብ። ንዓይ ትኺድ ናበይ ኢኻ ትኺድ? ክረዳዳእ እኳ ኢና መጺና። ትብለጽ እውን ትመጽእ እያ ዘላ። ዝባን ሕጊ ዝባን መንግስቲ እብለካ ኣለኹ። ዘረባ ተሊኩም ንዓይ ዝምልከተኒ ስለ ዘይኮነ ኪድ ምስ ሰበይትኻ ተዘራረብ። ዘዋጻካ ተኾይኑ ሕራይ ጽቡቕ ኪድ። ናበይ ደሊኻ? ዝባን ሕጊ ናብ ትካለይ ከይትኣቱ ዘረባ ተለኩም ኣብ ገዛኹም ግበርዎ እብለኩም ኣለኹ። እዚ ትካልካ ዘይኮነ ትካል ህዝቢ እዩ። ንዓ መጺኻ ኣብዚ ከልክለኒ። ኪድ ደሓን ሕራይ እቶ እሞ ፉል መሰላሕ በሊዕካ ትወጽእ እምበር 120,000 ኣይትረኽቦን። ኣንታ ደሓን ዲኻ? ምስዛ ፈዛው ትብለጽስ እንታይ ደሓን ኣሎ ኢልካያ? ባዕልኻ ትፈልጥ። ብዛዕባኣ ከዘራርበካ ደጋጊመ ተደወልኩልካ ዶ ኣይጥዕመንን እዩ ምሽ ኢልካኒ? ብዛዕባኣ ምዃንካ እሞ መዓስ ፈሊጠ ኣነ? ኣነ ነጊረካ እየ። ደልየካ ኣለኹ እንተ ኢለካ፣ ገለ ነገር ከም ተፈጥረ ፈሊጥካ ጥብ ክትብለኒ እዩ ዝግባእካ። እዚኣስ ሓቅኻ። እሞ እንታይ ኢላትካ? ገንዘበይ ምኽፋል ኣብዩኒ ተገፍዓለይ ድያ ኢላትካ? ወይ ንስኻ፣ እንታይ ተገፍዓለይ ደኣ? ክፈግኦ ደልየ እሞ ፋጋኣኒ ኢላትኒ እምበር። እንታይ ማለትካ እዩ? ምሳይ ሕንኮ ክትገጥም? ኣይሓዝኩኻን። ወይ ሓዝኩኻን። ኣብ ሕጊ ከተቕርበካ እያ። ኣብ ቤት ፍርዲ ጠልጠል ኣቢላ ገንዘባ ክትረክብ መስክረለይ ኢላትኒ እታ። እሞ ናይ ብሓቂ ጨኪነ እያ። እሞ እንታይ ደኣ ኢልካያ? ኣይትፈልጠንን እንዲኻ። እንታይ ክብላ ትጽበ ኣለኻ? ደላላይ እኮ እየ ኣነ። እሞ ደላላይ ተኾንካ? ወይላ፣ ኣነ እኮ ገንዘብ እዩ ዘገድሰኒ። ስምዓኒ፣ ኣንኳይ ዶ ዝወዓልክዎ፣ ክትባ ከለኻ ብዓይነይ ዝረኣኽዎሲ፣ ዋላ ብሓሶት መስክረልና እንተ ኢሎምኒ ከማን፣ ክንደይ ትኸፍለኒ እየ ዝብል። እሞ ተረዳዲእኹም? ብዘይ ጠቕማ ኣይተሰማማዕናን። ኣነ 20 ኢለያ፣ ንሳ 15 ኢላ ደሪቓ፣ በዚ ክንረዳዳእ ኣይከኣልናን። እንታይ እቲ 20ኸ? 20 ሳንቲም። ኣኽላ እንዶ፣ ዋይ፣ ንዘረባ እየ እምበር 20,000 ምዃኑ መዓስ ጠፊእኒ። እሞ ሕጂሲ ንዓይ እንታይ ኢኻ ክትብለኒ ደሊኻ? ዋ፣ ኣንታ ጥዑይ ዲኻ? ደንበር ቀልቢ ኣለካ እዩ። ጉድጓድካ እንዳተፋሕረስ የእዳውካ ኣጣሚርካ ከምዚ ኢልካ ትጽበያ? እንታይ ደኣ እሞ ክገብር? ዋ። ሓፍተይ ጓል ኣደይ እንድሕር ከሲሳትኒ ደኣ ኦሮማይ፣ ወላ ሓንቲ ዝግበር ነገር የለን። ግራ ስቕ በል። ሕማቕ ኮንካ እምበር እንታይ ኮይኑ ዝግበር ዘየለ? መሊኡ ዝግበር ደኣ። ሃየ እንደሞ ኣማኽረኒ፣ ስለምንታይ ድየ ንዓኻ ዘይቀብጸካ? ኣታ ፍቕሪ እንተኾይኑ ሻሽ፣ ጽልኢ እንተኾይኑ ኳኽ ክመስል ክኽእል ኣለዎ። ሕጂ ንሳ ትኽሰስካ። ግደፋ። እወ። ንስኻ ግን የብለይን፣ ካበይ ኣምጺአ ክበኪ ኮንካን ትብላ። ከመይ ኢለ ከምኡ ክብላ ደኣ፣ ጉደልለይ፣ ኣከፋፋል ግበርለይ ይብላ እምበር። ኣታ ከምኡ ኣይኮነን። ዋዕ፣ ኣታ ተረዳእና እባ። ኣይሃብክንን ኣሉ ቀጣን፣ በቃ። እዋ። እንታይ ደኣ? ከምኡ ሓይሽ። ኢለ። እሞ እዛ ሓፍተይሲ ኢዳ ክሰብራ? ሓሸም ተብላ ወ። ንሳስ ክሳድካ ክትበትከካ እንድያ ትጓየ ዘላ። እዋ። እዚ ደኣ እሞ ንሓዋሩ ጽልኢ እንድዩ። እሞ ድማ እረትዕን ርታዕን ዘይተፈልጠ። ስማዕ፣ ኣታ ሓንጣል፣ ኣብ ከምዚ ኩነታት ቆራጽ ኢኻ ክትከውን ዘለካ። ስቕ ኢልካ ላንጋ ላንጋ እንተኾንካ ብኣልፍ ኢኻ ትጠፍእ። ንሳስ ሓወይ ኢላ ዶ ናሕስያትልካ እያ? ክትከሰካ፣ ኣብ መጋባእያ ደው ከተብለካ፣ ከተሕፍረካ ኢላ ዶ ኣይኮነትን ትጓየ ዘላ? እዋ፣ እሞ እዚ ነገርዚ ኣሉ ኢለ ክወጾ ክእል እዩ? ጠበቓታት ብጽሑፍ ዘይተሰነየ ውዕል ዘይብሉ ልቓሕ ዋጋ የብሉን እዮም ዝብሉ። ብእምነት ዝገበርካዮ ኸ? ብእምነት ዝገበርካዮ ኸኣ ኣብ ቤት ፍርዲ ዘይኮነ ኣብ ቤተ እምነት ከይድካ ኢኻ ክትዳንዮ ዘለካ እዮም ዝብሉ። ክሲ ክትምስርት ከማን ኣይከኣልን እዩ በሃልቲ እዮም። ኣንታ ናይ ብሓቅኻ ዲኻ? ኣንታ እወ፣ ጽሑፍ ወይ ውዕል ጭብጢ መጫበጢ እብለካ ኣለኹ። እሞ ኮይንዋ፣ ብዘይካ ብውዕልሲ ብኻልእ ክትረትዕ ኣይከኣልን እዩ? ዋእ፣ ብሰለስተ መሰኻክር ከኣ እባ ኣሎ። ግን ኣብዛ ጉዳይ እዚኣ ኣነ ጥራይ እየ ሳምዕ ነይረ። ኣነ ኸኣ ኣይረኣኹ ኣይሰማዕኩ ክብላ እየ። ወይዘሮ ትብለጽ ድማ ገንዘባን ሕውነታን እምነታን ገደል ይኣቱ። እዋ፣ እሞ ሓቅኻ ኢኻ፣ እቲ ከተለቅሓኒ ከላ ንፈራረም እንተበልክዋሲ። ንሱ እዩ። በሊ ትብለጽ ሓፍተይ፣ የቐንየለይ። ኣምላኽ ሽግርኪ ይቐንጥጠልኪ። ንዓይ ካብ ዓቢ ሽግር ኢኺ ድሒንክኒ ዘለኺ። ኣታ ሓንጣል ሓወይ፣ ከምኡ እባ ኣይትበል። ሓፍትኻ ካብኡ ሓሊፋ ደኣ እንታይ ዶ ትገብረልካ እያ? ጥራይ ንስኻ ከምታ እምነትካ ኣብ ዝሓጸረ ከም ትመልሰለይ ግበር። ምኽንያቱ እዘን ገንዘብ ናይ ሃይለ እየን። ንዕኡ ከይነገርኩ እየ ዝህበካ ዘለኹ። እፈልጥ፣ እፈልጥ። በሊ ሕጂ ኣብታ እንዳ ዱማንዳ ኸይድና ወረቐት ኣጽሒፍና ክንፈራረም ኢና። እዋይ ተካል ስማዕ። ኣንታ ምስ ሓፍትኻ ክትፈራረም? ኤህ፣ ተፋቐር ከም ኣሕዋት፣ ተሓሳሰብ ከም ጓና እኮ እዩ መስፍን። እውይ፣ እንታይ ዝበልዎ ግዜ ኢና በጺሕና ደቀይ። እሞ ምስ ሓፍትኻ ጓል ኣዴኻስ ክትፈራረም? ሰብ ከ እንታይ ክብለካ ኣሎ? ሓቁ ኣሎ መስፍን። ካብ ገንዘብ ሕውነትን እምነትን እዩ ዝዓቢ። እንጀራ ዝግብልዕ ጓለ፣ እዚ እቲ ዘረባ፣ እዚ እቲ ተግባር። ዋዕ! ኣነ ኸኣ እዛ መዓልቲ እዚኣ ከም ትመጽእ ፈሊጠ እየ ከምኡ ዝበልኩኻ። እሞ ደሓን፣ እቲ ንዓኣ ዝሓተትካያ 20,000 ኣነ ዘይበካ። ምናቱ ንኽብል። ንስኻ እሞ 40,000 ኢኻ እኮ። ኣብ ሓደ ጉዳይስ በበይኑ ከተኽፍል? ዋ፣ ሓንጣል፣ ዋላ ሓደ ጉዳይ ደኣ ይኹን እምበሪ፣ ንሳ እኮ 20,000 ከፊላ 100,000 ጥራይ እያ ሒዛ ትኸይድ ዘላ። ስለዚ ኣብ ከቢድ ክሳራ ኣላ። ንስኻ ግን ብዘይ ሓንቲ ወጻኢታት 80,000 መኽሰብ ጥራይ ሒዝካ ትኸይድ ኣለኻ። ያብካ እታ ዘረባ። እዋይ። እስከ ሕጂ ደውልሉ እሞ እንታይ ከም ዝብለኪ ክሰምዖ። ሄሎ መስፍን፣ ኣነ ትብለጽ እየ። ፈሊጠኪ ኣለኹ። ዝደለኽዮ ጥራይ ተዛረቢ። እሞ ካብቲ ዝበልካኒ 20,000 እባ ገለ ሓግዘኒ። እቲ 20 ከማን ገዲፈዮ ኣለኹ። ኣነ ኣብ ናይ ኣሕዋት ጉዳይ ኢደይ ክእቱ ኣይደልን እየ። ብዘይ ንሱ ምሩር እዩ ሽመይ። በጃኻ መሳፍንቲ፣ ተስፋ ሂብካ ኣይትኽልኣኒ። እቲ መጀመርያ ክብለኪ ከለኹ ሕራይ ኢልክኒ ተትኾኒ ጽቡቕ ነይሩ። ሕጂ ግን ኣይከውንን እዩ። ቻው፣ ወዲኤ ኣለኹ። ኣነ ካብ ከቢድ ስራሕ ተጸሚደ ኣለኹ። ደሓር ከኣ ኣብ ከቢድ ሓጢኣት ክኣቱ ኣይደልን እየ ኣነ። ርኢኻ ዶ? ተጣዒሳ ነብሳ ነጊርዋ እኳ ደዊላ። መስፍን ሓወይ ጥራይ ተቐፊዱ ተን ገንዘበይ ጥራይ ይምለሰለይ እምበሪ፣ ኣነ ናይቲ ዝበልኩኻ ቅድም ዕጽፊ ገይረ ክኸፍለካ እየ እኳ እያ ክትብለኒ ጸኒሓ። ኣንታ ከመይ ኢልካ እዩ እዚ ሕውነት ሓሲሩ እንዳ? ዋይ እዛ ቢዒጥ፣ ንሳ ጥራይ እንዲ ለባም ዝመስላ። ቅድሚኣ ሓሊፍና ከም ዘለና ኣይፈለጠትን ዘላ። ንሳ እታ ነዋሕ መርፍእ፣ ንሕና ኸኣ እታ መርፍእ ኣረቂ። ዋይ። ሕጂ ትኽሰስ ግደፋ። ውጽኢቱ ኸኣ ደፋ ኢልና ክንሪኦ ኢና። ጥራይ ንስኻ እተን ናይ እተን ተሰማማዕናለን ዕርቡን ኣዳልወለይ። ንሱ ዝተረፈ ድሕሪ ዓወት ንገብሮ። ኣብዚኣ እብለካ ኣለኹ። እዚኣ ዛሕልታ ተሪኢኻ ግን ኣነ ንዓኣ ድውል ኣቢለ ፋይል ክኽፈት ክብላ እየ። ዋ፣ እንታይ ዘደንጉለኒ? ስማዕ እስኪ፣ ወላ ሕጂ ዘይበካ። ኣነ እኮ ብባንኪ እኮ እየ ጸኒሐ። ቸክ ምሳይ እንድዩ ዘሎ። በሊ ደውሉሉ እሞ ከምታ ዝበልኩኺ በሊ። ሄሎ። ሄይ፣ መጸዋዕታ ትቐበለኒ ዲኺ ክትብልኒ ደሊኺ? ናይ ምንታይ መጸዋዕታ? ናይ መርዓ። ናይ ገዛና ለባም። ምሽ ክትከስኒ ትሓስቢ ኣለኺ? ንሓወይ ክኸስስ ኣይውዕሎን እየ። ገንዘበይ እሞ ናይ መን ከይዱኒ? ግን በጃኻ ተረድኣኒ። እዛ ሓዳረይ ብትን ከይተብለለይ። ሃይለ ነቲ ገንዘብ ንህጹጽ ስራሕ ደልይዎ ስለ ዘሎ፣ በጃኻ እዛ ዕድል ከይተምልጦ። ዋላ ካብ ካልእ ሰብ ተለቂሕካ ሃበኒ። 120,000 እሞ መን ክበኒ? ካብ መን ክልቃሕ? እወ። እሞ ኣነ ዓሻ ኮይነ እየ ሂበካ። በጃኻ እዚኣ ኣይኮነትን ሞሳይ። ምሽ እቲ ድዑል ሰብኣይኪ ፈኪርለይ ከይዱ? ንስኺ ኸ ምሽ ክትከስንን ከተዋርድንን ትሓስቢ ኣለኺ? እንታይ ኾንኪ ደኣ ዘይትኸስኒ? መሰኻኽር ስኢንኪ? በሊ ኣብ ዝበጻሕኺ ብጽሒ። ሎሚ ኣይህብ ጽባሕ ኣይህብ። እንታይ ማለትካ ኣይህብን? መን ኣይህብን ኢሉ? ወረ ብጭራሽ ንዓይ ገንዘብ ኣይሃብክንን ኣይትእውድንን ኢኺ ኣሉ ኢለኪ ኣለኹ። ቻው። እ? ኤኳ፣ እዚኣ ድሕሪ ጽቡቕ። ሄሎ መብራህቱ። ሓንጣል ኣበይ ኣለኻ? እንታይ ደሊኻኒ? ምስ ትብለጽ ዲኻ ዘለኻ? ደሓን ዲኻ? ምስ ትብለጻ እንታይ ኣለኒ? እንድዒ እንታይ ፈሊጠ ኢልካኒ ኢኻ? ፈቐዶ እናኸደት ተጸልመኒ ስለ ዘላ ረኺባትካ ከይትኸውን ኢለ። ኣነስ ብኻልእ እየ ደልየካ ነይረ። እሞ ኣብ ስራሕ ኣለኻ ዲኻ ክመጸካ? እወ ኣለኹ፣ ሕጂ ኣትየ ኣለኹ፣ ምጻእ፣ ምጻእ። ኣራይ፣ መጻእኩ። ኢንታ መብሬ፣ ደሓን ዲኻ? ዓንተወይ ብዛዕባ ትብለጽ ሓፍትኻ እንታይ ኢኻ ኢልካኒ? ኣንታ ወይ ዓቢዳ ኣላ ወይ ከኣ ኣብ ልዕለይ ገለ ሓሲባ ኣላ። እሄ፣ ካብ መዓስ? እንታይ ከራኽበኩም? 120 ናቕፋ ዘይብላሲ 120,000 ኣለቂሐካ ነይረ እሞ ምለሰለይ ክትብለኒ? ብኸመይ እሞ ኣልዕል ኣቢላ ከምኡ ክትብለካ? ዋ፣ ትብለጽ ለባም እንድያ፣ ካብ መዓስ ደኣ ከምዚ ኮይና? እንድዒ፣ ገሪምካ ዶ? ዋላ ንዓይ እንዲ ገሪሙ። እ? ጸኒሐ ከም ዝሰማዕክዎ ግና፣ እ? ሃይለ ይቋመር ስለ ዘሎ ንሱ እዩ ከምኡ ግበር ኢልዋ ዝብል። እምበርከ፣ ገንዘብ ከየለቅሓትካስ ኣለቂሐካ ኢላትካ? ሓሳዊት ለኹመኛ ቀጣፊት መደናገሪት እንድያ። ሸሪጥ ክፈትዮ እሞ ናይ ሪከርድ ኣፕሊኬሽን ክጸዓን እያ። እንታይ ኾንኪ ደኣ ዘይትኸስኒ? መሰኻኽር ስኢንኪ? በሊ፣ ኣብ ዝበጻሕኺ ብጽሒ። ሎሚ ኣይህብ፣ ጽባሕ ኣይህብ። እንታይ? እንታይ ማለትካ ኣይህብን? መን ኣይህብን ኢሉ? ወረ ብጭራሽ ንዓይ ገንዘብ ኣይሃብክንን ኣይትእውድንን ኢኺ። ኣበይ ኢለኪ ኣለኹ? ቻው። እዚ ድምጽኻ ዶ ኣይኮነን? ሓንጣል፣ ክልተ ጸጉሪ ኣብቂልካ ክትሕሱ፣ ብዓብዩ ጽቡቕ ንዝገበረልካ ሰብ ክትጠልም፣ እሞ ድማ ንሓፍትኻ ጓል ኣዴኻ? እዋይ ፍሽለት! እዋይ ፍሽለት! እዋይ ውርደት! እዋይ ውርደት! እዋይ ውርደት! እዚ ቀሊል ፍሽለት እዩ። ጽባሕ እዚ ቃልካ ኣብ መጋባእያ ኣብ ቅድሚ ፈተውትኻን ጸላእትኻን ምስ ተሰምዐ እዩ ዓቢ ፍሽለትን ሕንከትን። ሕጂ ኸ እንታይ ትብል? እንታይ ክብል ደኣ? በጃኻ መብሬ ሓወይ፣ በጃኻ ምስ ትብለጽ ሓፍተይ ዕረቐኒ። በጃኻ ስተረኒ፣ ኣብ ኣደባባይ ኣይተውጻኒ። ትብለጽ፣ እተዊ። ወይ፣ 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 በጃኻ ትብለጽ ሓፍተይ፣ በጃኻ ትብለጽ ሓፍተይ፣ መሓርኒ። ተጋግየ እብለኪ ኣለኹ፣ ተጋግየ። ጥራይ ካብ ልብኺ መሓርኒ እምበር፣ እ? ኣነ ኩለን ተን ገንዘብኪ ኣብ ዘይወዓል ሕደር ኣብ ኢድኪ ክህበኪ እየ። ሕራይ ተስእ እሞ፣ ተስእ። ጥራይ እዘን ኣብ ሓዳረይ ቅልውላው ፈጢረናለይ ዘለዋ ገንዘበይ ሃበኒ እምበር፣ ባህጊ ናይ ክሲ የብለይን። እሞ ኸኣ ንሓወይ? ሓቅኺ፣ ንስኺ ደኣ ከማይ መዓስ በሃም ኮይንኪ ኣይልባምን ዲኺ? እታ ስፓይደርማን በዓል ቀይሕ ክዳን። መርሓባ በዓል ጸሊም ክዳን። ጨካን መራሕ ናይ ጸጋም። መስፍን፣ በል ቅድሚ ክሲ፣ ቅድሚ መጋባእያ፣ ተረቲዕና ኣለና። ሕጂ ኸኣ ንትብለጽ ሓፍተይ እቲ ገንዘባ ክመልሰላ ስለ ዝኾንኩ፣ እተን 10,000 ዕርቡን ዝሃብኩኻ በጃኻ ሓገዝ ክኾናኒ ምለሰለይ። ስሞት፣ ራሕማ፣ 10,000 ክምለሰካ ትጽበ ኣለኻ? ይትረፍ ዝተሸጠ ሓሳባትሲ ዝተሸጠ ንብረት ከማን ኣይምለስን። እቲ ዕርቡንስ ኣይትመልሰለይን ኢኻ? ኣታ ሕማቕ፣ ዕርቡን ማለት እኮ ዓሪቡ ማለት እዩ። ብዛዕባ ዝዓረበ ትዛረብ ኣለኻ? ዕሩብ። በል ደሓን፣ እ? ብ10,000 ናይ ሓጢኣት ገንዘብ ናይ ሚልዮናት ፍቕሪ ስለ ዝዓደግኩ፣ እ? ኣየጣዕሰንን። እተን ገንዘበይ ግና ኣይትበልዐንን ኢኻ፣ ክሓንቃኻ እየ። ሓንጣል፣ ገንዘብካ ሓንቕ ተዝኸውን መስፍን ቀደም ሞይቱ ተረሲዑ ምሃለወ። እንተ ኣነ ኸማን ምረሳዕኹዎ። መብራህቱ፣ ኣነ ኸኣ ዓሻ ድየ ገንዘብ ጥዑያት ዝወስድ? ገንዘብ ሓንጣል ስለምንታይ ድዩ ዘይሓንቀኒ? ገንዘብ ሓራም ስለ ዝኾነ። ኣይምሰልካ። ኣምላኽ ይድንጉ እምበር ንገባሪ ክፉእ ስቕ ኢሉ ይርኢ። ኤህ፣ ደሓን ኣምላኽ ክፈድየለይ። ናይ ቀትሪ ሓላሚ፣ ጽቡቕ ትሓልም። ብመርገም እሞ ዝሞተ ሰብ ዘይረኣና። ንስኻ ተራገም፣ ኣነ ኸኣ ንረሃጽካ ኮፍ ኢለ እፎይ ኢለ ኩምኹምኾ እየ። ተጀመረ፣ ገንዘብ ሓጢኣት ብግብሪ መስከረ። ሕጂ ኣብዚ ተዓንቂፍካ ኣለኻ፣ ኣብ ደገ ድማ መኪና ተዓምጥቕካ።